በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ከምቲ ኣነ ጽቡቕ ዝውዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። አሜን። ስንክሳር ዘወርሃ ጉንበት ዕለት 19 ናይ ቅዱስ ገብርኤል ወርሓዊ በዓል እዩ። በረከቱ ረድኤቱ ምስኩላትና ይኹን አሜን። ስንክሳር ዝሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ተረዳእነትን ናይ ቅዱሳን ደማ ይረክብ። ዝክረ ጻድቅ ለዓለም ይሄሉ ዝኽረ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። ዓመታዊ በዓል ናይ ኣቡነ ኣብየ እግዚእ እዩ። ወርሓዊ በዓል ድማ ናይ ቅዱስ ገብርኤል በረከቱ መሕደረና አሜን። ዝኽበሩ 19 ጉንበት ዝኽበሩ ዓመታዊ ናይ ቅዱሳን በዓላት አባ ኣብየ እግዚእ ነበርቲ ከተማ ወላዲት አምላክ ቅድስት ኪዳነ ምሕረት ኣዴ ልሳን ኮነኒ። ነበርቲ ከተማ ጎንደር እንተኮይንኩም ወይ ከዓ ነዛ ከተማ ትፈልጥዋ እንተኮይንኩም ሓንቲ ሕቶ ክሓተኩም። ኣብዛ ውሽጢ ከተማ ዝብእን ተመንን ዝመሰሉ ኣራዊት ነበርቲ ክቐትሉ ወይ ክቕስሉ ተመልኪትኩም ወይ ብታሪክ ሰሚዕኩም ዶ ትፈልጡ? መልስኩም በጭራሽ ኣይፈልጥን ከም ዝኸውን ይግምት። ነገረይ ክትርድኡኒ ኣብ ካልእ ዓድታት ዋና ከተማታት ልቢ በሉለይ። ኣሽንኳይዶ እኳ ብለይቲ ብመዓልቲ እውን ኣራዊት ኣይፈልጥዎን እዮም። እንታይ ደኣ ኣብ ውሽጢ ከተማ ጎንደር ዝብኢ ዘይኣቱ ተመን ዕንቅርቢት ሰብ ዘይቀትሉ ግን ስለምንታይ እንተበልኩም ብናይ ጻድቅ ኣባ ኣብየ እግዚእ ቃል ኪዳን ምክንያት እዩ። ኩሉ ናይ ሃገርና ከተማታት ዝተባረኸ ምዃኑ ዘይዘንጋዕና ማለት እዩ። ጥንተ ነገሩ ከከመይን ተበሉ ኣባ ኣብየ እግዚእ ዝተወልዱ ብ1400 ክፍለ ዘመን ኣብ ውሽጢ ትግራይ ተንቤን መረታ እዩ። ዝተባረኹ ወለዱ ያፍቅረኒ እግዚእን ጽርሃ ቅዱሳትን ይበሃሉ። ኣጥሚቖም ኣብየ እግዚእ ክብሉ ድማ ስም ዘውፅአሎም ናይ እቲ ወቕቲ ጳጳስ ሰላማ መተርጉመ መጽሕፍቲ እዮም። ትርጉሙ ድማ ብጎይታ ዓብይ ሰብ ማለት እዩ። ኣቡነ ኣብየ እግዚእ ብህፃውነቶም ለይቲ ኣብ ውሽጢ ባሕሪ ሰጢሞም ክጽልዩ ሓዲሮም መዓልቲ ድማ እንዳተምሃሩ ብሉይ ምስ ሓዲስ ጠንቂቖም ተምሃሩ። ገና ኣብ ግብዝነኦም ናብ ዓቢ መነኮስ ኣቡነ ኣብየ እግዚእ ደብረ በንኮል ከይዶም ተመንኮሱ እሞ ኣብዚ ገዳም ብጾም ብጸሎትን ብስግደትን ተወሲኖም ድሕሪ ምንባሮም ናብ ዋልድባ ከይዶም ዝተሰወረ ቤተ ክርስቲያን ረኸቡ። በዚ ግዜ ኣብ 40 መዓልቲ ሓንቲ ቆጽሊ ጥራሕ ንቁመተ ስጋ ይበልዑ ነበሩ። ድሕሪኡ ናብ ዓዶም ተንቤን ተመሊሶም ስጋብ ሕጂ ድንቂ ኣፍረዩ። ኣቡነ ኣብየ እግዚእ ገዳማውን ጻድቅን ጥራይ ዘይኮኑ ሃዋርያዊ ኣቦውን ነበሩ። ካብ ትግራይ ስጋብ ደንብያ ድማ ሃገረ ስብከቶም እዩ። ሓደ ግዜ ደቂ መዛሙርቶም ኣኸቲሎም ንስብከት እንዳተንቀሳቀሱ ከለው ተከዜ ውሕጅ ኣከባቢ በጽሑ። መዓልቱ ነሓሴ ሰነ 10 ስለ ዝኾነ ተከዜ ስጋብ ኣፉ መሊኡ ን3 መዓልታት ብዘይ ምግዳሉ ልዕሊ 1000 ሰባት እንዳበኸዩ በጽሑ። ጻድቅ ኣቡነ ኣብየ እግዚእ ኣብቲ ከባቢ ዝነበሩ ኢኣማናውያን ዘይኣምኑ ወይ ከዓ ሙስሊም ወላ እኳ እንተኾኑ ስለ ዝራህርህሎም ኣምላከ ሙሴ ኢሎም ጸልዮም ናብ ውሽጢ ተከዘ ኣተዉ። ቅዱስ ሚካኤል ምስኦም ስለ ዝነበረ ተከዘ የማንን ጸጋምን ተኸፊሉ ድማ ኣብ ማእከል የብስ ወይ ከዓ ባሕሪ ንቑፅ መሬት ኮነ። ነዚ ድንቂ ዝረኣዩ ልዕሊ 1000 ኣህዛብ ኣሚኖም ብኢድ ኣቡነ ኣብየ እግዚእ ተጠመቑ። እዚ ድማ ዘወትር ነሓሴ ዕለት 10 ኣብ ቤተ ክርስቲያኖም ጎንደር ይኽበር። ካብኡ ድማ እንዳምሃሩ ጎንደር በጽሑ። ኣብቲ ግዜ ጎንደር ብቕሓንን ብኣንገረብን ውሕጅ ዝተሃንጸት ሓንቲ መንደር ነበረት። እዞም ጻድቅ መዓልቲ እንዳሰበኹ ምሸት ከዓ ሎሚ ቤተ ክርስቲያኖም ኣብ እተሃንጸትሉ ስፍራ ክጽልዩ ይሓድሩ ነበሩ። ኣብዚ ናይ ሕጂ ዘለዎ ማለት እዩ እቲ መቃብሮም። በቲ ዘመን ኣብ ውሽጢ ጎንደር ዝብኢ ተመን ዝመስሉ ኣራዊት ኣትዮም ነቶም ህዝቢ ወድእዎም። ነዚ ዝተመልከቱ ኣባ ኣብየ እግዚእ ናብ እግዚአብሔር በኸዩ። ብፍጹም ልቦም ስለ ህዝቦም ለመኑ። ንዝለመንዎ ዘይከልእ ጎይታ ናብ ጻድቁ ቀሪቡ ብስምካ ንዝተማሕፀኑ ብቓል ኪዳንካ ዝኣመኑ ኣብ ምድሪ ኣራዊት ኣይሰለጥንዎምን
ኣይስልጥንዎምን ብሰማይ ድማ እሳት ኣይርእዩን ናብ ጎንደር ድማ ኣራዊት ኣትዮም ሰባት ኣይክቐትሉን እዮም ኢልዎም ዓረገ። እዞም ጻድቅ ኣቦና ድማ ናይ ወንጌል ኣገልግሎቶም ፈጺሞም ናብ ገዳሞም ተንቤን ተመለሱ። እንሆ ድማ ንሕና እኳ ምንም እንተከፋእና ነዞም ጻድቅ እውን እንተረሳዕናዮም እግዚአብሔር ግን ስጋብ ሕጂ ብናይ ጻድቅ አቡነ ኣብየ ጊዜ ኣመላድነት ነዛ ከተማ ሓልይዋ ይነብር ኣሎ። ንዝመጽእ ድማ ንሱ ይፈልጥ። ሎሚ ቤተ ክርስቲያን ተሃኒጽሉ ዘሎ ቦታ ጎንደር ቀበሌ 09 ኪዳነ ምሕረት እዞም ጻድቅ ዝጽልይሉ ቦታ እዩ። ኣሽንኳይዶ እኳ በወርሓዊ በዓሎም ብ19 ይትረፍ ብዓመታዊ በዓሎም ጉንበት 19 እኳ ንንግስ ዝመጽእ ቁጽሪ ሰብ የተዓዛዝብ እዩ። አቡነ ኣብየ ጊዜ ኣብ ገዳሞም ተንቤን ንብዙሕ ዘመናት ቅድስና ነቢሮም 3 ዝሞቱ ኣተንሲኦም ብዙሓት ድውያን ፈዊሶም ብሄረ ብፃን በፂሖም ናይ ድሕነት ቃል ኪዳን እውን ተቐቢሎም ብ140 ዓመቶም ጉንበት ዕለት 19 ኣዓረፉ። ናይዚ ጻድቕ ክብሪ ንኹሉ እዩ እሞ በጃኹም ንዘክሮም በረከቶም ሕደረና። ተኣምሪሁ ለጻድቅ አቡነ ኣብየ ጊዜ ጸለቱ ወበረከቱ ይሃሉ ምስለ ኩልን ህዝበ ክርስቲያን ለዓለመ ዓለም አሜን። ካብ ብዙሕ ተኣምራቶም ድማ ሓደ ጻድቅ አባ አቡነ ኣብየ ጊዜ ኣብ ገዳሞም ተንቤን መረታ ከለው ሓንቲ መበለት ኣማኒት መጺኣ ኣቦይ ዝሰትዮ ጸበል ባሪኽ ከሃበኒ በለቶም። እዞም ጻድቅ ድማ ኣብ ልዕሊ እቲ ማይ ጸሎት ኣብፂሖም በመስቀሎም ባሪኾም ሃብዋ። ናብ መሓዛ ምስ በጽሐት ግን ሓሳባ ቀይራ ክትሰትዮ ኢላ ዝተቐበለቶ ማይ ጸበል ንኽትጥመቐሉ ንኽትሕጸበሉ ማለት እዩ ወሰነት። ንመሓዛ ድማ ኣብ ልዕለይ ኣፍሰሰለይ ክትብል ኣዘዘታ። መሓዛ እሺ ኢላ ከተፍሰሰላ ክትጽበል ወይ ከዓ ትሕጸብ ፍርቁ ጎማ ዘለዎ ጸበል ኣልዓለት። ከተፍሰሶ ኢላ ኣብ ዝዘቕዘቐቶ ግን ካብቲ ዝኾነ ነገር ሰላዓለ ክልቲኤን ተንበዳ። ምክንያቱ እቲ ጸበል ዝረግአ ደም ናብ ምዃን ብቕጽበት ተለወጠ። ፍጹም ፍርሓት ዝወደቐን እዘን ኣዋልድ እንዳጎያ ናብ ኣባ ኣብየ ጊዜ በዓቲ በጽሓሞ ኣብ ደገ ኮይነን ድማ ኣባ ዝሃብካና ጸበል እኮ ናብ ዝረግአ ደም ኮነ በልኦም። እዞም ጻድቅ ድማ ከም ዘይፈለጡ መሲሎም እንታይ ሕማቕ ጌርክን ክብሉ ሓተቱ። ኣቦና ወላ ሓንቲ ሕማቕ ኣይገበርናን ጥራይ ኣፍስስለይ ኢለ ምስ ሃብክዋ ከምዚ ኮነ ክትብል እታ ሓንቲ መለሰት። ጻድቅ ኣቦና ድማ ብለውሃት ንደቀይ ኩሉ ግዜ ወላ ሓንቲ ሕማቕ ኣይገበርናን ኣይበሃልን። ሰብ ኮይኑ ዘይብድል የለን እሞ ንስኽ ከኣ ጓለይ ንዓይ ዝበልክኒ ዝስተ ጸበል ሃበኒ እዩ። ግን ክትጽበልሉ ወይ ከዓ ትሕጸብሉ ደሊኺ ጌጋኺ ካብዚ ይጅምር። ምክንያቱ ናይ ቅዳሴ ጸበል ንምጽባል ወይ ከዓ ንምስታይ ንምሕጻብ ኣይከውንን እዩ። ከምኡ ከዓ ኣልቦ ዓብይ ኃጢአት ከመወልጦ ቃል ካብ ሓሶት ንላዕሊ ከቢድ ኃጢአት የለን ይብል ዮሐንስ ምዕራፍ 8 ፍቕዲ 44። ብተወሳኺ ድማ ብዘይ ስልጣና ንሓፍትኺ ኣጥምቕኒ በልክያ ስለዚ ነገራት ዝጸበል ተለዊጥክን ኢሎም ናብቲ ጸበል ብመስቀሎም ኣማዕተብሉ። እፍ ምስ በለሉ ድማ ዝረግአ ደም ዝነበረ ማይ ናብ ጸበልነቱ ተመለሰ። እዚ ዝረኣያ እተን ኣዋልድ ድማ ብግንባረን ተደፊአን ንላዕሊ ኣቦና ሰገዳሉ። ጸለቱ ወበረከቱ ይሃሉ ምስለ ኩልን ህዝበ ክርስቲያን ለዓለመ ዓለም አሜን። ኣምላኽና ብናይ ፈተውቱ ኣመላድነት ንሃገርና ካብ ኩሉ ክፉእ ይሰውረና አሜን። ጉንበት 19 ዝኽበሩ ዓመታዊ ናይ ቅዱሳን በዓላት ኣባ አቡነ ኣብየ ጊዜ ኢትዮጵያዊ፣ ኣቡነ ዮሴፍ ብርሃነ ዓለም ናይ 12 ሐዋርያት መቃብር ካብ ጎይታ ዝተገለጸሎም ኢትዮጵያዊ፣ ኣቡነ ብስጣውስ ዘሃይቅ እስጢፋኖስ ኢትዮጵያዊ፣ ቅዱስ ኤስድሮስ ሰማዕት ታላቁ ወይ ከዓ ዓብይ 7 ጊዜ ሞይቱ ሰንስአ 805,700 ሰማዕታት ብሓንቲ መዓልቲ ጥራሕ ዝሰቐተሉ ኣባ ይስሐቅ ገዳማዊ። ወርሓዊ በዓላት ድማ ቅዱስ ገብርኤል ሊቀ መላእክት፣ ቅዱስ ኤስድሮስ ሰማዕት፣ ቅዱስ ይምርሃነ ክርስቶስ፣ ኣባ ስነ ኢየሱስ ጻድቅ። ኣብ ልዕሊ ኣንበሳን ተመንን ክትከይድ
ሽደን ኣንበሳን ገበልን ክትረግጽ ኢኻ ኣጥቢቑ ስለ ዘፍቀረኒ ከናግፎ ንስመይ ስለ ዝፈልጦ ከልዕሎ እየ ክጽዋዓኒ ኣነ እውን ክምልሰሉ ብጸበባ ምስኡ ክኸውን ከናግፎን ከኽብሮን እየ ነዊሕ ዕድመ ከጽግቦ ምድሓነይ እውን ከርእዮ እየ ይብል መዝሙር ዘዳዊት መዝሙር 91 ፍቕዲ ካብ 13 ክሳብ 16 በረከት ናይ ኩሎም ቅዱሳን ናይ ኣቡነ ኣብየ እግዚእ በረከትን ናይ ቅዱስ ገብርኤል ሊቀ መላእክትን ምስ ኩላትና ይኹን ኣሜን። ከምኡውን ናይ ግንቦት 20 ስንክሳር ንቕጽል። በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። ግንቦት 20 እንቋዕ ናብ መናኒ መንግስት ቅዱስ አፄ ካሌብ ንጉስ ኢትዮጵያ ዓመታዊ ናይ ዕረፍቲ በዓል በሰላም አብጽሐኩም አብጽሐና አሜን። በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። መናኒ መንግስት ንጉስ ካሌብ ንጉስን አፄ ካሌብ ኣብ ዓለም ዘሎ ኣብያተ ክርስቲያናት ብዓቢ የኽብረኦ ኣብ ውሽጢ ኢትዮጵያ ግን ኣብ ኣክሱም ኣከባቢን ተዘይኮይኑ ስሞም ከይተረፉ እንዳተረስዐ ይመስለኒ። ነገር ግን ውዕለታኡን ምናኔኡን ቅድስናኡን ዘይርሳዕ እዩሞ ኣሽንኳይ እኳ ብእምነት ዝመስልና ይትረፍ ናይ ምብራቅ ኦርቶዶክሳውያን ካቶሊክን ዓመታዊ በዓሉ በወርሒ ጥቅምቲ የኽብርዎ። ካብ ናይ ኣክሱም ነገስታት ብሓይሉ ኮነ ብሃይማኖታዊ ቅድስናኡ ኣፄ ካሌብ ዋና እዩ። እዚ ቅዱስ ዝነገሰ ብ485 ዓመተ ምህረት ኣከባቢ ክኸውን ከሎ ስጋብ 515 ዓመተ ምህረት ኣብ ዝፋኑ ጸንሐ። ካብ ጽቡቕ ሓዳሩ ኣፄ ገብረ መስቀልን ወሲኹ ቆልዑ ወለደ። ኣፄ ካሌብ ኣፄ ገብረ መስቀል እውን ወዲኦም ማለት እዩ። እስከ ስለ ቅዱስ ኣፄ ካሌብ እዘን ነገራት ጥራሕ ነልዕል። ቁጽሪ 1 ቅድሚ ኣብ ንግስና ዙፋን ምቕማጡ ዝግባእ መንፈሳዊ ትምህርቲ ጠንቂቑ ተምሃረ። ካልኣይ ሃይማኖቱ ዝጸረየ ብጣዕሚ ዘደንቕ ነበረ። ኣብ ናቱ ዘመን ሃይማኖት ንነገስታት ናይ ፖለቲካ መፈጸምያ ነበረ። ንሱ ግን ንእግዚአብሔር ብፍጹም ልቡ የምልኽ ነበረ። ሳልሳይ ንእመቤትና ንርህሩህ ወዳን ዝነበሮ ጥልቂ ፍቕሪ ዝተገለጸለን ዘቕንዕን ነበረ። ገና ቁጽሪ 4 ማለት እዩ። ገና ኣብ ዝፋኑ ከሎ ጸሎት የዘውትር ነበረ። ሓምሻይ ስጋብ ሎሚ ኩሎም ክርስቲያን ዘይርስዕዎ መንፈሳዊ ቅንዓት ኣርእዩ እዩ። እዚ እስከመዩ እንተበሉ ኣብቲ ወቕቲ ዓመፀኛ ናይ ኣይሁድ መራሒ ፊንሃስ ኣብ ውሽጢ ሃገረ ናግራን ናይ ሕጂ የመን ዝነበሩ ክርስቲያን ንክርስቶስ ክሳድ ብዝብል ጨፍጨፎም። ክሓድ ማለት እዩ። ነታ ከተማ ን40 መዓልቲ ብእሳት አንደዳ። ዜናኡ ኣብ ሙሉእ ዓለም ምስ ተሰምዐ ብዙሓት እኳ እንተሓዘኑ ዝተረፉ ግን ከድሕኖም ዝፈተነ ኣይነበረን። ቅዱስ ኣፄ ካሌብ ግን እቲ ዝኾነ ነገር ምስ ሰምዐ ናብ ውሽጢ ቤተ ክርስቲያን ኣትዩ ብግንባሩ ሰገደ። ናብ ፈጣሪኡ ከዓ ጸለየ። ጎይታይ ናይ ክርስቶስ ደም ምእንቲ ክመልስ ርድኣኒ። ኣነ በብዝሒ ኣጽዋር ኣይምካሕን። ኣነ ተሸኒፈ ክርስትና ካብ ዝንዓቕ ኣብዚ ቅተለኒ ኢሉ ኣብ በረኻ ንዘለዉ መነኮታት ምእንቲ ክጽልዩ ለኣኸሎም። ጊዜ ከየጥፍአ ብመርከብን ብፈረስን ብበቕልን ብገመልን ብናግራን የመን በጽሐ። ንፊንሓስ ቀቲሉ ሰራዊቱ ማሪኹ ንክርስቲያን እውን ነፃ ኣውፅኦም። ደምን ንብዓቶምን ሓሳቦምን ኣብያተ ቅድሳናቶምን ብድጋሜ ደምን ንብዓቶምን ሓበሰሎም። ኣብያተ መቕደሳትን ሃኒጽሎም ናብ ኢትዮጵያ ተመልሰ። ድሕሪኡ ምስ ተመልሰ ናብ ኣክሱም ጽዮን ኣትዩ ጎይታይ ኢየሱስ ክርስቶስ ስለ ዝገበርካለይ ዝህበካ ሰብነተይ እምበር ሃብተይ ኣይኮነን ኢሉ መንግስቱን ወዱ ንገብረ መስቀል ኣውሪሱ ካብ ዝፋኑ ወፀ። ናይ ወርቂ ኣኽሊል ናብ ኢየሩሳሌም ልኢኹ ንሱ ብኣባ ጴንጠሌዎን ኢድ መንኪሱ መነነ።
ኣብዚ ፎቶ ትርእይዎ ኣፄ ቅዱስ ካሌብ ዝመነነሉ ኣክሱም ኣከባቢ ዝርከብ ናይ ኣባ ጴንጠሌዎን ገዳም እዩ። ካብዚ ዓለም ብዘይካ ሓንቲ ረዋት ወይ ከዓ ኩባያ ሓንቲ ሰሌንን ሓንቲ ልብስን ዝወሰዶ ኣይነበረን። ድሕሪኡ ኣብ ውሽጢ በዓቱ ብጾምን ጸሎትን ተወሲኑ ወላ ሓደ ሰብ ከይረኣየ ኣብ 70 ዓመቱ ብ529 ዓመተ ምህረት ዓረፈ። ወይታና ድማ ኣብ ሰማይ ክብሪ ኣጓናጸፎ። ንቅዱስ ኣፄ ካሌብ ዝተለመነ ኣምላኽ እግዚአብሔር ንሓና እውን ይለመነና። ብናይ ቅዱሳን ጻድቃንን ንጉስን ኣብ ጸሎት ካብ መከራ ይሰውረና አሜን። ጉንበት 20 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ኣፄ ካሌብ መናኒ ንጉሰ ኢትዮጵያ፣ ቅዱስ አማኒዮስ ገዳማዊ ዓቢ አቦኒ ዘቶና፣ ቅድስ ሳድጅ የዋሂት፣ አባ ሆር ጻድቅ፣ አባ ዳርማ ገዳማዊ፣ ቅዱስ ዘካርያስ አንጾኪያዊ፣ አባ በትረ ወንጌል ዘደብረ ሊባኖስ። ወርሓዊ በዓላት ድማ ቅዱስ ቴዎድሮስ ሊቀ ሰራዊት ሰማዕት፣ ቅዱስ ዮሐንስ ሓፂር፣ ቅዱስ አክሎግ ቀሲስ። ወእግዚአብሔር ንጉስ ብሓይልኻ ይሕጎስ ብምድሓንካ ኸ ክንደይ ኣዝዩ ዘይፍሳህ ከትምኒት ልቡ ሂብካዮ ልማኖ ከናፍር እውን ኣይከላእካዮን ምስ በረከት ሰናይ ተቐባቢልካዮ ኢኻ እሞ ኣብ ርእሱ ዘውዲ ጽሩይ ወርቂ ደፋእካሉ ህይወት ለመነካ ምንዋሕ ዕድመ ንሓዋሩን ዘለዓለም ሃብካዮ። መዝሙር ዘዳዊት መዝሙር 20 ፍቕዲ 1 ክሳብ 5 ፍቕዲ ማለት እዩ። በረከቶም ይሕደረና አሜን። ከምኡ ድማ ናይ 21 ስንክሳር ንቕጽል። በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። ደብረ ምጥማቅ እንኳዕ ናብ ናይ እመቤትና ቅድስት ድንግል ማርያም ናይ ምግላጽ በዓል ደብረ ምጥማቅ ብሰላም ኣብጽሐና። ናይ አርያም ንግስቲ ናይ ሰማይን ምድርን እመቤት ናይ ሰብነትና መመክሒት ቅድስት ድንግል ማርያም በዚ ዕለት ኣብ ምድረ ግብፂ ንተኸታታሊ መዓልትታት ተገልጸት። ጥንተ ነገሩ ኸ ከመይ እንተበሉ ንስማ ጻውዑ ስግደት ይኹኖሞ ጎይታና ኢየሱስ ክርስቶስ ናብ ምድሪ ግብፅን ኢትዮጵያን ኣብ ዝተሰደደ ጊዜ ምስ ወንጌል ኣድኡ ምስ ድንግል ኣዲኡ ምስ ዮሴፍን ሰሎሞን ሎሚ ደብረ ምጥማቅ ኣብ እትበሃል ቦታ የዕሪፉ ነበረ። ነቲ ቦታ ባሪኹ ንዘለዓለም ንዓኺ መግለጺ ትኹን ኢሉ እውን ቃል ኪዳን ኣቲላ ነበረ። ጊዜኡ ምስ ኣኸለ ምስ በጽሐ ድማ ደብረ ምጥማቅ ተገዲማ ናይ ብዙሓት መነኮሳት ቤት ኮነት። እመቤትና ድማ ብናይ ወዳ ፍቓድ ዕለት 21 ጉንበት ኣእላፍ መላእክትን ጻድቃንን ሰማዕታትን ኣኸቲላ መጸት። ኣብኡ ድማ ህዝበ ክርስቲያን ኣህዛብን ተኣኪቦም ንሓሙሽተ መዓልቲ ምስ መብርሃን ይቕንዩ። እስኪ ልብ ንግበር ንግረታ ቴሌፎን ኣቲኒ እስከ ልብ ንግበር ይትረፍ እኳ ናይ አርያም ንግስቲ ናይ ኣምላኽ ኣደ እመቤትና በዚ ዓለም ሰይጣን ቤቱ ዝገበረሎም ናይ መዘናግዒ ኢንዳስትሪ ህቡባት ሰባት እኳ ንምርኣይ ናይ ዘመንና ሰብ ከምዚ ህንጠ ንእመቤትና ብኣካል ምምልካትን ስማ ንምጽዋዕን ነፍሲ ካብ ስጋ ክፈሊ ዝኽእል ጣዕምን ደስታን ኣለዎ። ግን እዚ ዝግብኦን ንስተዓደሎን ጥራሕ እዩ። ናይ ደብረ ምጥማቅን ናይቲ ኣከባቢ ሰባትን ምስ እመቤትና ዝቕንይዎን መዓልታት ናይ ዘለዓለም ናይ ህይወት ስንቂ ዝሕዙለን እየን። ደልዮም ዝስእንዎ ሓቲቶም ዘይፍጸመሎም ወላ ሓንቲ ነገር ኣይነበረን። ኣብያት ነቢያት፣ ሐዋርያት፣ ጻድቃን፣ ሰማዕታት፣ ደናግል፣ መነኮሳት፣ መላእኽትን ሊቃነ መላእኽትን ንድንግል ማርያም እንዳሰገዱ ይረአዩ ነበሩ። ኣደ ብርሃን ከዓ እንዳደጋገመት ትባርኾም ነበረት። ንዓና እውን ትባርኸና። እዞም ንዓኣ ዝረአዩ ኣዒንትን ኣብ ቅድሚኣ ዝቆማ ኣጋርን ክብሪ ይግብአን። 5 ዕለታት ምስ ተፈጸመ እቶም ህዝቢ ንእመቤትና ብንብዓት ይፋነውዋ። ኣደ ብርሃን ከዓ ብብርሃናዊ መስቀል ባሪኻቶም ምስ ቅዱሳን ተዓርግ ነበረት። በረከታ ጣዕመ ፍቕራ ኣመላድነታ ናይ መብርሃን ወላዲት ኣምላኽ ምስ ኩላትና ይኹን ኣሜን። ኣባ መርትያኖስ ኣብ በረኻ ልዕሊ 68 ዓመታት ብቅድስና ዝነበሩ ኣቦዮም ሰይጣን እነዞም ኣባ ፊት ንፊት ተዋጊኡ ከውድቆም ስለ ዘይከኣለ ብዝሙት
ብዝተለኸፈ ኣዋልድ የሸግሮም ነበረ። ሓደ መዓልቲ ሓንቲ ጨና ነስኒሳ ብዝሙት ከተውድቆም እንተበለት እግሮም ኣብ ውሽጢ እሳት ሓዊ የእትዮም እግሮም እናተቃጸለ በቲ ዝወፀ ጨና ኣጋነንቲ ኣርሓቑ። ንዓኣ ከዓ ብንስሓ መሊሶም ብቅዲ ቅድስና ኣብቅዕዋ። እዞም ጻድቕ ካብ ፈተና ንምርሓቕ ኣብ 108 ሃገራት 108 በዓትታት ዝነበሮም ፍሉይ ኣቦ እዮም። በረከቶም ይሕደረና። ንኣቦታትናን ኣዴታትናን ዝተገለጸት እመቤትና ቅድስቲ ድንግል ማርያም ንዓና ከዓ ብረድኤት ትገለጸልና። ጣዕሚ ስማ ኣብ ኣንደበትና ጣዕሚ ፍቕራ ኣብ ልብና ይሕደረና። ኣሜን ኣሜን ለይኩን። ግንቦት 21 ዝኽበሩ ዓመታዊ ናይ ቅዱሳን በዓላት ቅድስቲ ደብረ ምጥማቅ ናይ እመቤትና ምግላጽ፣ ኣባ መርትያኖስ ጻድቅ ብዝሙት ንኸይሰናኸሉ እግሮም ኣብ እሳት ዘቃጸሉ ኣቦ፣ ቅዱስ ኣሮን ሶርያዊ፣ ቅዱስ ኣሞጽ ነቢይ። ወርሓዊ በዓላት ድማ ኣበው ጎርጎርዮሳት፣ ኣቡነ ምእመነ ድንግል፣ ኣቡነ ዓምደ ስላሴ። ህዝቢ ጢሮስ ገጸ በረኸት ከምጽኡልኪ እዮም። ሃብታማት ህዝቢ ኣብ ቅድሚኺ መጎስ ክረኽቡ ክጽዕሩ እዮም። እታ ኣብ ልቢ መንግስቲ ዘላ ልዕልቲ ኣዝያ ጽብቕቲ እያ። ክዳውንታ ወርቀ ዘቦ እዩ። መዝሙር ዘዳዊት መዝሙር 45 ፍቕዲ ካብ 12 ክሳብ 17 ንረኽቦ ማለት በረከት ናይ ቅዱሳን ኩሎም ናይ ወላዲት ኣምላክ ጣዕሚ ፍቕሪ ኣማላድነታ ኣደነታ ናይ ምሕረት ናይ መድሃኒ ዓለም ናይ ስላሴ ጋስ ዓለም መስኩላትና ይኹን ኣሜን። ስንክሳር ትሰምዕ ዘንብብ ፍቕሪ ጎይታ ኣብ ልቡ ይዕብብ። ሓለዋን ጸሎትን ተራዳእነትን ናይ ቅዱሳን ድማ ይረክብ ኣሜን። ዝክረ ጻድቅ ለዓለም የሉ ዝክረ ናይ ጻድቅና ዓለም ይዝነብር። ካብ ኩሉ ክፍእ ዘበለ ክትድሕኑ ንቅዱሳን ተማሕፀኑ ኣሜን። ስንክሳር ዘንብብ ኩሉ ግዜ ናይ ቅዱሳን በረከት ዝሓድረሞ ስንክሳር ምንባብ ወይ ከዓ ምስማዕ ኣይንጽላ ኣይነቋረጽና ኣሜን። ዝነጠበ ዝጎደለ ካብ ቃላት ኩሉ ድማ ካብ ኣናባ ካብ ዝርቡሸ ዝነበርኩ ድማ ብኣፈ ቅዱሳን ድኳ መላእክት ተኣረመለይ ኣሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየን ዘለለዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ዘአበሰረነ የታብአነ ጊዜ ውስጥ መንሰት አላ አድኅነነ ወባልሐነ ኩሉ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአከ እግዝእትየ ማርያም ሰላም ለኪ ድንግል በድናቸው ድንግል በሥጋችን በእግዚአብሔር ጽባሕ ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ተጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ ልዑል እግዚአብሔር ምስሌኪ ሰአሉ ወጸልዩ ፍቅር ወልድኪ ኢየሱስ ክርስቶስ ከመ ይስራልና ጣውንተ ማኅፀነ ተማጸነ ክራንቺ ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።